أرست زينا كومشن هجروزته أب كلل تجراي مسدلو سبسي تأكلات أب قدام مخكر ناتزاتي خمس ركبة فيتو لمعات كوريدر أديس هابا نتاقة ما كابت باب توسخي لعل عدل سراح مفتارو تاقليتو كابوتساي أبا مرت أهندي تجزاء بارتي بخلت 104 مقامة بارلما تعويتهم سلام دعنا بالليز خبركم تملكتنا كاب اي تي في مدب قانقوات قرنيا على تو ماد زينا هاب ساعه جميرونا باهم كبليو ماد زينا مرحبونا زريت بريو حابيركم كصنحه فلما حصر زيناتات تكالات ديمقراسي ناصان زي شارهم بمخان هغراو حلفنتن كواص اي غبا خبلو افغباي بايتوكل تزبي ايته تاغسه ጫفو اغنزيبام قد تكالات ديمقراسي بهنصات هغرا منغسي بزبل راسي ببايتوكل تزبن بانستيتيوت كونراند آدينور ستيف تانك تينك تانك بوليسي جرمانن بحوار تسنادق سلطنا هنصت عقمين امرارح ابيات مخري فيدرالن كللاتن كمون حلفتي تكالات ديمقراسي ابا كتما بشوفتو يوهبالهم افغوباي تاغسه ጫፎ سلطنا ابيات مخري تساتفو حزب ببرغاط وصيتاو معقف حجه مسندا اب سرح تختتلن قططرن حتوታት حزب نخملسو بعتوب كسرحو يغبايلهم تكالات ديمقراسي هنصات هغرا منغستي زغبرو استواصو عزوز كم زخونه بمغلاص تنتكالات ناصان زي شراون بمخان حلافنتن كفصما خم زغبا غنزيبوم بفلاي تكالات ميديا تخكلنيو حبريتا مقرب بحبرت سب زلعلو حسابات تخرت يبكا بمسرح كم هاجر حبراو بزخونو غدايات بمدها ባህሊ ዲሞክራሲ ንምህናጽ ከተጋሃ خم زغبا مغلاصوم كابت بايتو زرخبني حبريتا يرد فدرع عدل سراحنا بستفلالي هاجرات زقبر موفار سراحن عزوز قطابو ربحا خمزلوو مكتل قدماي منيستر تمسكن طرونا هاجنزيبوم اتوم مكتل قدماي منيستر اب منيستر سراحن كالتن كمون تطوعت تكالاتن عدتا كايدوم اب عدتهم اب مغلبات كالت فدرع عدل سراح محدرا سرحتنيان اسرحتن استفصموانينات تزاويرهم تعذيبوم مكتل قدماي منيستر اي تمسكن محبراو قص نتساروم كم زغلصو هجراو شتوتات معبالن مفصام فرياتنا فرينتن موسا مهزون قدميت نمسقام وحيل سمونن وسانو قدايم ابا انستيتيوت سلطنات تكنيكن مويان فيدري ز سرحو ممعبال صقم زقاللو صي تكنولوجي زلوم ناداون غليصوم يم ات انستيتيوت عداغا تكور صقم زفتحون وصازنكيون فرياتن گلگالوتن بممعبال مرأيا زخون سرحن مفصام زلو تبغسو زتابعيلوم ابا فترة عدل سرحن موفار سرح وصاي زكايدو زلو عمامات استجمر غعزو من رغاط معبال هاجر تصرح بركتو خم زلو ገሊጾም እዮም ننبر منستر مكلخال هاجر دكتور ابراهام بلاي لعلوت امرار حتات تكالاب ترخبلو مسنيتا تغيروم اب منستر مكلخال فيدري بمنسترنت نصرح نزنبرو دكتور ابراهام بلاي لعلوت امرار حتات تكالاب ترخبلو مسنيتا تغيرلهم لعلوا ايتمادور شمترايت مكلخال فيلد مارشال برهانو جولا دكتور ابراهام بلاي بمنسترنت ابزنبروم صانحيت وصيتاو سراح مسرحهم تزاريبوم مكلخال هاجر كما بتان مدحان اب زواد قلوان فتناتات كيم بركخوم كاب ملكع ኢትዮጵያውነት ከይተዛነፉ ዘገልገሉ مخانوم ዝገለጹቶም ፊልድ ማርሻል አበ ቀጻሊ በተመደብሉ ሐላፍነት በግዜ ስራሕ ንክሕልፉ ሰናይት ምኒቶም ገሊጾም ሚኒስተር ምክልኻል ፌደር ኮይነን ዝተሾማ ኢንጂነር አይሻ መሐመድ ወን ሰናይ ዘመን ስራሕ ንኮነለም ምምናዩ መረዳታ ሰራዊት ምክልኻል ፌደር ይሕበር ዶክተር አብርሃም በላይ በወገኖም በስተገበረሎም ናይ ክብር መሰነይታ ከምስተሐጎሱን ንመዳለውት ፕሮግራም ድማ መስጋናው ማሪቦም
يونيفرسيتي أديس أبابا مس يونيفرسيتي كواتار سند سممعنات تفراريمهم يونيفرسيتي أديس أبابا بحوارا وقدات حبيرون مسرح زخلو سممعنات مس يونيفرسيتي كواتار كم سفرار مفديتهم تطابق بريزيدنت يونيفرسيتي سامويل كفلي دكتور سامويل كفلي ات سممعنات أبو منغو كواتارن إثيوبيان بزلو زلعل ركب زتمسرت خمس خونه قليتهم اتممعنات بوانانات فاونديشن كواتار بإثيوبيا عودة عنا حاجزنا مجبار دليتوز قلت له خمس خونن كفلتها تمرت حكمنا يونيفرسيتي أديس أبابا مثل فاونديشن كواتار لبدون خرخبون مجبار زخل خمس خونه حبيرام أثن كفلتها تمرت حكمنا مثل يونيفرسيتي كواتارن فاونديشن كواتارن بمتحوار قلقالوت متبحت حكمنا نكهبو لمحجاز عدل تفتر خمس خونون أجنزيبهم مادزينا نقطليو حزر ما بزرزرنا بالريوم قديات كنحلف كومشن هاجراو زتا إثيوبيا بكتما أديس أبابا نسالت وزغني أجندا متخاب مدرخ مزاو سيعبو أبكلات ون كمز جمر فليتو لام إتا كومشن أبكل تقراي مزلو سبسيحتا أكلات أبا قداي مخكر ناتزاتي خمز ركب أفليتو لام والبرهان قرماي نشوعات تتقطعتلت معلتات أموزيم عدوة إن تسالت أزغني فلا ماي مدرخ زتا كتما أديس أبابا تمالي مزامو زذكريو كوميشن هاجراوي زتون أبغت علي نزل سالت قبائي زتك كبر اللوم يقبأ أيو تبايلوم بتوم تساتف تستحاريو أجنداتات كابتوم تساتفتي تركبويو أبزو قداي زدها بس عن حيت مس كوميشنر دكتور أمباي أوغاتو زت سالت أنتخون كما قلال زاتهم كوميشنر أب كتما أديس أبابا زتسالت أجندا نايم تخم مدرخ حديو نايت حادث أقم نخسمة أدل زفت مدرخ من بارو أرديوم يوم أديس أبابا كتما مستادر يالو የተለያዩ የማህበረሰብ ክፍሎች አጀንዳዎቻቸውን ሲለዩ አይተናል أم محدار كتما أديس أبابا ዝርከቡ ማሕበረሰባት አጀንዳኦም ተፈሊሩ ኢና ኣብ ከይዲ ዝውን ዝርርም ትገብሩ እንትካትዑ ርኢና ኢና እዚ ድማ ናይቲ ከይዲ ሓደ ኣካል እዩ ሰባት ብዘይ ዝኾነ ገደብ ናይቲ ሓደ ሓሳብ ኣኽቢሮም ሓሳቦም እንተጋውሑ ርኢና ኢና ብስምዒት ዝተመልአ ዝርርብ ኣብ መንጎቶም ተሳተፍቲ ነይሩ እዩ ኣብ ከይዲ ግና ናብ ምስምማዕ እንትበጽሑ ንምስትውዓል ክኢልና ኢና ከም ኮሚሽን ካብዚ መድረኽ ብዙሕ ትምህርቲ ወሲድና ኢና ኣብ ዝተፈላለዩ ከባቢታት እናተመረጹ ዘለው ተሳተፍቲ መድረኽ ምስ መንግስቲ ቅርርብ ዘለዎም ጥራይ ከም ዝኾኑ ተገይሩ ብዛዕባ ዝጋዋሕ መረዳእታ ነቶም ኮሚሽነር ሕቶ ዝቀረበሎም እንትኾን ካብ ሓቂ ዝረሓቐ መረዳእታ ከም ዝኾነ ኣረዲኦም እዮም ሰዎች የተለያየ አይነት ኦፒኒዮኖች አሏቸው ብዬ አስባለሁ ግን ኦፒኒዮኖች ፋክት አይሆኑም ሰባት ዝተፈላለዩ ዓይነት ርእይቶታት ኣለዎም ግን ድማ ኩሎም ርእይቶታት ሓቂኦም ማለት ኣይኮነን እዚ ኮሚሽን ኣወዳድባ መንግስቲ ስዒቡ ዝተሰርሐ ኣይኮነን ኣብዚ ዘተ እናተሳተፉ ዘለው መንእሰያት መናእሰይ ሊግ ጥራይ ኣይኮኑን ብርግጽ መንእሰይ ሊግ እውን ኢትዮጵያዊው ድምፂ ኣለዎ ካብዚ ሊግ ወፃኢ ዝኾኑ ኣጀንዳ ኣለና ዝበሉ መናእሰያት እናተሳተፉ እዮም እዚ ብመረዳእታ ተመዝጊቡ ዘሎ ሓቂ እዩ መንእሰይ ሊግ ንምንታይ ኣተወ ይውፃእ ኣይንብልን ከም ሓደ ሰብ ብጽሒት ኣካል ኣጀንዳኦም ሒዞም መጽኦም መሰሎም እዩ ምክንያቱ እዚ ንኩሉ ኢትዮጵያዊ ክፍቲ ዝኾነ መድረኽ ስለ ዝኾነ ኮሚሽን ሃገራዊ ዘተ ኢትዮጵያ ኣብ ቀጻሊ ዓብይ ጠመተይቡ ካብ ዝሰርሐሎም ከባቢታት ክልል ትግራይ ሓንቲ ከም ዝኾነት ብምግላጽ ኣብቲ ከባቢ ተፈጢሩ ዝነበረ ኩናት ንኽደናጎይ ምክንያት ምንባሩ ኣልዒሎም እዮም የትግራይን ክልል በምንመለከትበት ጊዜ ኣብ ክልል ትግራይ እንትንርኢ ትካል ኮሚሽን ሃገራዊ ዘተ እንትጣየሽ እቲ ከባቢ ኣብ ኩናት እዩ ነይሩ ብምክንያት እዚ ክደናጎይ ክኢሉ እዩ ድሕሪ ስምምዕ ፕሪቶሪያ ኮሚሽን ሃገራዊ ዘተ ኢትዮጵያ ኣብ ጉዳይ ዕርቂ ምስ ዝምልከቶም አካላት እናተዛተየ ከም ዘሎ እቶም ኮሚሽነር አልዒሎም እዮም የትግራይ ክልል ላይ ቀደም እንዳልኩት ከፕሪቶሪያ የሰላም ስምምነት በኋላ ኣብ ክልል ትግራይ ድሕሪ ስምምዕ ውዕሊ ፕሪቶሪያ ኮሚሽን ሃገራዊ ዘተ ኢትዮጵያ ኣብ ክልል ትግራይ ምስ ዘለው ሰብ ብጽሒት አካላት ዝተፈላለዩ ዘተታት ኣሳሊጡ እዩ ሕዚ እውን እናሳለጠ እዩ ዝርከብ ዘሎ ነባራዊ ኩነታት እንትፈቅደልና ድማ ብቀጥታ ክንጅምር ኢና ኮሚሽን ሃገራዊ ዘተ ኢትዮጵያ ኣብ ቀጻሊ ኣብ ክልላት ከም ዝጅምር ብምግላጽ ኣብቲ ዝጅመር ኣጀንዳ ናይ ምትኻብ መድረኽ ብፍላይ ኣዴታት ትግራይ ዘለዎን ሕቶ ሒዘን ንቑሕ ተሳትፎ ንክገብራ እቶም ኮሚሽነር ጸዊዖም እዮም ጥያቄዎች አሏቸው እንዴት ይመልሱት ነው ሕቶታት ኣለው እዮም ከመይ ክምለሱ ይግባእ እዩ ትሕቶ ኣዴታት ትግራይ ሕዚ እውን እቲ ዝሓለፈ ኩናት ከይድገም
መሰረታዊ ዝበሃሉ ሕቶታት የቕርባ ንሕና እውን ንፍታሐዮም ብመዳይዚ ኣብ ፖለቲካ ኣብ ቁጠባ ክኸውን ይኽእል ዘለወን ስግኣት ሒዘን ንቑሕ ተሳትፎ እንዳገበራ ንቑሕ ተሳትፎ ንኽገብራ ጻውዒተይ ምቕራብ ይፈቱ ልምዓት ኮሪደር አዲስ አበባ ነቲ ከተማ ካብ ምጽባብ ተወሳኺ ልዑል ዕድል ስራሕ ምፍጣሩ ተገሊጹ ኣብ ምሕዳር ከተማ አዲስ አበባ ክፍለ ከተማ ኣራዳ ጥራሕ ንልዕሊ 29,000 ዜጋታት ዕድል ስራሕ ምስተፈጠረ ምክትል ኣፈጻሚ ስራሕን ሓላፊ ቤት ጽሕፈት ስራሕን ክእለትን ክፍለ ከተማ ኣራዳ ኣይተ ብርሃነ ገብረጻድቕ ገሊጾም ኣይተ ብርሃነ ዝበሉ ምስ ኢቲቪ ትግርኛ መደብ ሮይና ኣብ ዝነበሮም ጻኒሕት እዩ ጌታቸው ዓለሙ ዘረዲቦም ኣለዉ ከተማ አዲስ አበባ ደረጃ ዝሓለወትን ንተቐማጡ ምቹትን ምግባርን ዓሊሙ ዝተጀመረ ስራሕቲ ልምዓት ኮሪደር ተጠናኺሩ ቀፂሉ ኣሎ ብምኽንያት ልምዓት ኮሪደር ካብ ዝነበርዎ ቦታ ዝተላዓሉ ዜጋታት ናብ ዝሓሸ መነባብሮን ምቹ ቦታን ከም ዝተወሰዱ ኣብ ምምሕዳር ከተማ አዲስ አበባ ምክትል ኣፈጻሚ ስራሕን ሓላፊ ቤት ጽሕፈት ስራሕን ክእለትን ክፍለ ከተማ ኣራዳ ኣይተ ብርሃነ ገብረጻድቕ ገሊጾም ኣይተ ብርሃነ ነዝበሉ ምስ ቴሌቪዥንና ኢቲቪ ትግርኛ መደብ ራይና ኣብ ዝነበሮም ጻኒሕት እዩ ኣራዳ እንደገና ኢልና ሞቶ ሒዝና ኢና ናብ ስራሕ ኣቲና ስለዚ ከም ዝረኣኻዮ ፒያሳ ከመይ ዓይነት ህዝብና ብስቃይ ከም ዝነበረ ዘርአናሉ ህዝብና ኣውፂኻ ናብ መንባር ሓድሽ መንባር ኢሎም ዝጅምሩሉ ዕድል ከም ምዃኑ ብኣካል ዝገለጹሉ ምዃንና ኮሪደር ትልምዓትን ህዝቢ ከዓ ከም ሰብ ንኽነብሩ ዝገበረኒ ኣጋጣሚ ኮይነቱ ኮሪደር ክልተ ብራንች ኣለና ናይ ኣራዳ 4 ኪሎ ስካብ ፒያሳ ካብ ፒያሳ ካብ 4 ኪሎ ድማ ስካብ ቀበና ዘሎ እዩ ሙሉእ ስለ ዝኾነ ኦልሬዲ 8 ወረዳ ኣለዋ ኣብታ ኣራዳ ካብ 8 ወረዳ ተን 6 ኦልሬዲ ኮሪደር ውሽጢ እየን ዘለዋ ማለት እዩ ስለዚ ተን 6 ተን 3 ኦልሬዲ ኣነ ዘተሓባብረን እቲ ኮሪደር ምህላው ጥራሕ ዘይኮነስ ክቡር ኣቶ ጀንጥራርና ኣነም ዘለኹ ከም ክፍለ ከተማ ድማ ኣነ ዘለኹ ኢና ነተሓባብሮ ናብ ሓደ ወገን ድማ ክብርቲ ከንቲባ እና ዋና ማሕዳሪት ብዘሎ ተሓባበር ካልእ ኣመራርሓ ውሽጢ ኣቲና እንዳመርሕናዮ ዘለና ካብ መንጎ ረብሓታት ልምዓት ኮሪደር አዲስ አበባ ነታ ከተማ ጽብቕትን ውቅብትን ምግባር በዚ ድማ በጻሕቲ ዓዲ ምስሓብን ኢኮኖሚያዊ ተረባሕነት ምውሳኽን ተረቋሕቲ እዮም ምስዚ ጎድኒ ንጎኒ ድማ ዕድል ስራሕ ምፍጣር እውን ካልእ ረብሓ ምዃኑ ኣይተ ብርሃነ ኣረዲኦም እቲ ኮሪደር ክልተ ጸጋ ኣለዎ ሓደ ከተማ ይቕይር ከተማ ቀይሩ ህዝብና ናብ ቱሪዝም መስሕብ ኦልሬዲ ገጽታው ናይ ምቕያር ስራሕቲ እናሰርሐ እዩ ስለዚ ኣብ ፈረሳ ጀሚርና ኣብ ናይ መንገዲ ስራሕቲ ብስራሕ ዕድል በተለይ ድማ ንሕና ኩሉ ግዜ ኣብ ስራሕ ዕድል ጽሕፈት ቤት ወይ ድማ ስራና ክእለት ጽሕፈት ቤት ስለ ዘለና ኩሉ ነገር ምስራሕ ዕድልና ንረኽቦ እንታይ ፈጢሩ ሓደ ቶም ዝነበሩ ስራሕ ዕድል ፈጢርና ኣሎም ዝነበርና ቀድሚ ሕጂ ንኸይብተኑ ብዘለዎ ልምዓት በቲኒን ዝብለ ተሓሳስባ ንኸይፍጠር ናብ ስራሕ ኣብኡ እንከሎ ናብ ስራሕ ዝሰማረሉ ስራሕቲ ሰሪሕና እዚ ዓብዪ ቅድሚ ሕጂ ዘይነበረ ልምዓት መፅኡ ብልምዓት ኹም ተላዒልኩም እናተባህለ ዝብተነሉ ዝነበረ ሕጂ ግን ምንም ይኹን ምንም ብልምዓት ዝብተን ማሕበር የለን ኢልና ኣብ እናሰርሓሉ ዘለናና ምትክ እንዳሃብናዮም ኣብ ስራሕ ተሰማረሉ እዩ ካልኣይ ድማ ሓድሽ ደቂ ኣንስትዮ መናእሰይ ኣብ ስራሕ ዝኣተወሉ ማለት እዩ ኣብ ስራሕቲ ልምዓት ኮሪደር አዲስ አበባ ብኣብያተ ጽሕፈት ስራሕን ክእለትን ኣቢሎም ብርክት ዝበሉ ዕድላት ስራሕ ምፍጣሮም እቶም ሓላፊ ገሊጾም በዚ ድማ ኣብ ክፍለ ከተማ ኣራዳ ጥራይ ልዕሊ 29,000 መናእሰይ ብቀዋምን ግዝያውን ዕድል ስራሕ ከም ዝተፈጠረ ሓቢሮም ብልምዓት ኮሪደር ብግዝያውነትን ብቀዋሚን ኣብ ናይ ኣራዳ ጥራሕ ልዕሊ 29,500 ዝኸውን ስራሕ ዕድል እናፈጢርና ማለት እዩ እዚ ማለት ካብ ሕጂ ዳታ ተጻሪዩ ናባና ዝበጽሕ ማለት እዩ በታ ኮሪደር ጥራሕ ዝተፈጠረ ብቋሚ ብመደበኛ ብካሊእ ዝተፈጠረ ናይ ባዕሉ ዝኾነ መስራሕ ኣለዎ ተፈጢሩሎ ታ ልምዓት ኮሪደር ስለ ዘልዕልካ በታ ኮሪደር ልምዓት ህንፃ ክሕደስ ተኮይኑ ታ ህንፃ ክሕደስ ከሎ ዝተፈጠረ ስራሕ ዝኳዓት ተኮይኑ ክኩዕት ከሎ ዝተፈጠረ ፈረስ ተኮይኑ ብምፍራስ ፈረሳ እኳ ባዕሉ ስራሕ ዕድል ይፈጠር ማለት እዩ ለዚ በዚ መሰረት ልዕሊ 29,000 ዝኸውን ስራሕ ዕድል ፈጢርና ኢና ዘለና ልምዓት ኮሪደር አዲስ አበባ ባህሊ ስራሕ ኣብ ምምዕባል ልዑል እጃም ከም ዝተፃወተ ዝገለጹ እቶም ሓላፊ በዚ ድማ ክሳብ ምሸት ሰዓት 5 ልዕሊኡን ይስራሕ ከም ዘሎም ኣነፂሮም እቲ ኮሪደር ሓደ ዓብዪ ጸጋ ምፅኡ እንብሎ ናይ ስራሕ ናይ ተሓሳስባ ليتن قترن السرح مخانو كالتشر تشنج زجبره مالتي
ናይ ስራሕ እዩ ሓደ ናይ መጀመርያ ንገልጾ ዝነበርና ናይ ስራሕ ተሓሳስባ ችግር እንዲዩ ስለዚ እዚ ኮሪደር ድማ 24 ሰዓት ስራሕ ምዃኑ አረጋጊጹ በተግባር እዚ ክንጉራ ገለ ዘይኮነስ ክልተ ወርሕን ገለን ጌርና ለና ኮሪደር ካብ ንጅመር 5 ሰዓት ምእታው ማለት ቅድሚ ሕጂ 11 ሰዓት 10 ሰዓት ተኣትው ከለኻ ዝኾነ ስብሰባ የለን ወይ ዝኾነ በዓል ጉዳይ የለን ኢልካ ግልጽ ኢልካ ተኣትው ዝነርካ 5 ሰዓት ዝኸይድ ኣመራርሓ ሕጂ ግልጽ ኢሉ ዝኸይድ ማለት እዩ ቀትሪ ኣተለኹ ኢሉ ማለት እዩ 7 ሰዓት 6 ሰዓት 8 ሰዓት ካብኡ ከዓ ብሽፍቲ ከዓ ንምሕዳር ዘሎ እዩ ስለዚ ናይ ተሓሳስባ ናይ ስራሕ ለውጢ ዘምፅእ ኮሪደር ልምዓት እዩና እዚ የተዓዚበ ሚኒስትር ስራሕን ክእለትን ካብ መንጎ ዝተጣየሸሎም ዕላማታት ይቀንዲ መሃዝቲ መናእሰይ ኣተኣላልሽካ ምርካብ እዩ እዚ ድማ ነቶም መሃዝቲ መናእሰይ ኣተባቢዕኻ ናብ ስራሕ ብምእታው ንምዕባል ሃገር ልዑል ኣስተዋፅኦ ምብርካት እዩ እዚ ድማ ብብርካ ሃገር ብሰፊሑ ይስራሓሉ ከም ዘሎ ምክትል ኣፈጻሚ ስራሕን ሓላፊ ቤት ጽሕፈት ስራሕን ክእለትን ክፍለ ከተማ ኣራዳ ኣይተ ብርሃነ ገብረ ጻድቅ ኣረዲኦም ዜና ዕዳጋ ፎረም ንግድን ኢንቨስትመንትን ኢትዮ ሳውዲ ኣብ አዲስ አበባ ምክያድ ጀሚሮም ኣብቲ ፎረም ሚኒስትር ሕርሻ ዶክተር ግርማ አመንቴ ሚኒስትር ፕላን ልምዓትን ዶክተር ፍጹም አሰፋ ሚኒስትር ቱሪዝም አምባሳደር ናሲሴ ጫሊ ሚኒስትር ዴኤታ ጉዳያት ወፃኢ አምባሳደር ምስጋኑ አረጋ ካልኦት ሰብጽሒት አካላትን ተረኺቦም እዮም ኣብቲ ፎረም ዶክተር ፍጹም አሰፋ ዝገበርኦ መደረ ኣብ መንጎ ኢትዮጵያን ስዑድ ዓረብያን ታሪኻዊ ርክብ ምህላው ኣገንዚበን ኢትዮጵያ ኢንቨስትመንት ዝበረታትዕ ካልኣይ ምዕራፍ ሃገር በቆል መምሓሽ ቁጠባ ምትግባር ምጅመራው ነፍሊጠን ሰባፍቲ ስዑዲ ኣብ መፍረይ ቱሪዝም ማዕድን ተሓዳስ ሓይልን ካልኦት ዘፈራት ኢንቨስትመንትን ንኽዋፈሩ ጣውዒት ምቕራበን ድማ ግልጋሎት ዜና ኢትዮጵያ ጸብጺቦም በቤት ምክሪ ፌደሬሽን ንግዲ ስዑድ ዓረብያ ተመርሐ 79 ኣባላት ዝሓዘ ላዕለዋይ ልኡኽ ንግድን ኢንቨስትመንትን ኢትዮጵያ ንምጉብናይ ትማል ምሸት ኣዲስ አበባ ምእታው ዝዝከር እዩ ዜና ወጻኢ ኣብ መረጻ ህንዲ ትገዛእ ፓርቲ ብ240 መቐመጢ ፓርላማ ተዓው